ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን እየ። ብኣርእስታቱ ክጅምር። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሩስያ ዘትዩ። ብምኽንያት ባሕቲ መስከረም ስነ ጥበባዊ መሰናድኦታት ቀሪቦም። ኣብ ባጽዕ ኣብ ምክልኻል ትሮፒካዊ ሕማማት ዘተኮረ ዓውደ ዘተ ተኻይዱ። ኣብ ኣውራጃ ኢድሊብ ብሰንኪ ውግእ 1 ሚልዮን ሰባት ከይመዛበሉ ተሰጊኦም። ኣብ ደቡብ ኣፍሪቃ ጽልኢ ወጻእተኛታት ብዝጠንቁ ናዕቢ ሰብኣውን ንዋታውን ጉድኣት ወሪዱ። ካናዳ ኣብ ዝተመሓየሸ ስምምዕ ናፍታ ንምፍራም ከተካይዶ ዝቐነየት ርክባት ብዘይ ፍረ ተበቲኑ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 31 ነሓሰ ኣብ ከተማ ሶቺ ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ተራኺቡ ኣብ ምዕዛዝ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ዘትዩ። ኣብቲ ርክብ ሚኒስተር ላቭሮቭ ኣብ ዝምድናታት ኤርትራን ሩስያን ዝምዝገብ ዘሎ ምዕባለታትን ዕብየትን ብምጥቃስ፣ ኤርትራ ኣብ ኣህጉራዊ መጋባእያታት ንሩስያ ንእትገብሮ ደገፍ ምስጋና ድሕሪ ምቕራብ፣ ሃገሩ ምስ ኤርትራ ናይ ንግድን ወፍርን ዝምድና ከተስፍሕ ትሰርሕ ከም ዘላ ኣብሪሁ። ኣብ መንጎ ኤርትራን ኢትዮጵያን ብዝተበጽሐ ሰላምን ንዕኡ ተኸቲሉ ኣብቲ ዞባ ዝመጸ ምዕባለታትን ሕጉስ ምዃኑ እውን ሓቢሩ። ልኡኽ ኤርትራ ብወገኑ፣ ምድልዳል ምስ ሩስያ ዘሎ ዝምድናን ምትሕግጋዝን ንኤርትራ ኣገዳሲ ምዃኑ ብምጥቃስ፣ ሓድሽ ፖለቲካውን ጸጥታውን ምዕባለታት ዞባ ቀርኒ ኣፍሪቃ፣ ዝምድናታት ሩስያ ምስ ኤርትራ ጥራይ ዘይኮነ፣ ምስ ሃገራት እቲ ዞባ ብሓፈሻ ንምድንፋዕ ትስፉውን ምቹእን ባይታ ዝፈጥር ምዃኑ ገሊጹ። ሚኒስተር ሰርጌይ ላቭሮቭ ኣብ መወዳእታ፣ ዝምድና ኤርትራን ሩስያን ከምኡውን ኣህጉራዊ ዲፕሎማሲ ኣብ ምድንፋዕ ብዝገበሮ ኣበርክቶ፣ ንሚኒስተር ጉዳያት ወጻኢ ኣቶ ዑስማን ሳልሕ መዳልያ ሚኒስትሪ ጉዳያት ወጻኢ ሩስያ ሸሊምዎ። ላዕለዋይ ልኡኽ ኤርትራ ኣብ ፈደረሽን ሩስያ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ብ30 ነሓሰ ኣብታ ሃገር ምእታዉ ይፍለጥ። ብምኽንያት ዝኽሪ መበል 57 ዓመት ምጅማር ብረታዊ ቃልሲ ህዝቢ ኤርትራ ስነ ጥበባዊ መሰናድኦታት ቀሪቡ። ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ጴጥሮስ መንግስ ከቕርቦ እዩ። ብምኽንያት ባሕቲ መስከረም ዝኽሪ መበል 57 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ኣብ ቀጽሪ ኤክስፖ ስነ ጥበባዊ መሰናድኦታት ቀሪቡ። እቲ ጣዕመ ዜማታትን ሙዚቃዊ ድራማታትን ዘጠቓለለ መሰናድኦታት ንሰንሰለት መግዛእቲ ኣብ ልዕሊ ኤርትራ ብሓፈሻ፣ ብፍላይ ድማ ተኸታተልቲ ገዛእቲ ሓይልታት መንነት ህዝቢ ኤርትራ ንምህሳስ እንተኾነሎም ድማ ንምጥፋእ ዝተኸተልዎ እኩይ ሜላታት፣ ከምኡውን ኣብ ሓድነትን ጥምረትን ዝተሰረተ ሓያል ህዝባዊ መኸተ ዘንጸባርቕ ትሕዝቶ ነይርዎ። ብዘይካዚ ትማሊ 31 ነሓሰ መጋረጅኡ ዝቐንጠጠ ሃገራዊ ፌስቲቫል 2018 ዝተፈላለየ ትሕዝቶ ብዘለዎም ባህላዊ መደባት ቀጺሉ ውዒሉ ኣሎ። ኤሪና ዝተወከሰቶም ወሃብቲ ርእይቶ፣ ትሕዝቶታት ሃገራዊ ፌስቲቫል ብሕጂ ዝጅምር ዘሎ ይኹን እምበር፣ ብፍላይ ባህላዊ ትሕዝትኡ መሳጥን ኣዘናጋዕን ምህላዉ ብምጥቃስ፣ ኣብቲ ቀጽሪ ተደኪነን ዝርከባ ትካላት ወሃብቲ ኣገልግሎት ብሓፈሻ፣ ኣብያተ መግቢ ድማ ብፍላይ ዝሓትዎ ዋጋ ዘይርትዓውን ዝተጋነነን ኮይኑ ስለ ዘሎ፣ ዝምልከቶ ኣካል ብኣጋ መውረርያ ክገብረሉ ሓቲቶም። ክሳብ 8 መስከረም ዝጸንሕ ሃገራዊ ፌስቲቫል ኤርትራ 2018፣ ቁሸት ዞባታት፣ ያታዊ ድኮና ኣባይቲ ብሄራትና፣ ምርኢት ምህዞን ሰንዓን፣ ምርኢት ማእከል ትምህርትን ዳህሳስን ቆልዑ፣ ደንበ ህጻናት፣ ስእላዊ ምርኢት፣ መሸጣ መጽሓፍቲ፣ ምርኢት ባዛር፣ ዕላል ምስ ገዳይም ስነ ጥበባውያን፣ ባህላውን ዘመናውን ህዝባዊ ጓይላታት ዘጠቓልል ትሕዝቶ ሒዙ ኣሎ። ኣብ ገለ ከባቢታት ኣስመራ ክረአ ዝቐነየ ምቁራጽ ኤሌክትሪሲቲ ንምትዕርራይ ይሰርሕ ከም ዘሎ ኮርፖሬሽን ኤሌክትሪሲቲ ኤርትራ ሓቢሩ። ወኪል ኤሪና ቢንያም ፍስሓጽዮን ንኣካያዲ ስራሕ ጨንፈር ዕደላን ፕሮጀክትን ኣዘራሪቡ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኮርፖሬሽን ኤሌክትሪሲቲ ኤርትራ ኣብ ገለ ከባቢታት ኣስመራ ንመዓልታት ዘጋጠመ ምቁራጽ ኤሌክትሪሲቲ ንምትዕርራይ ኣበርቲዑ ይሰርሕ ከም ዘሎን ኣብ ደረጃ ምጽፋፍ ከም ዝበጽሐን ገሊጹ። ኣብቲ ኮርፖሬሽን ኣካያዲ ስራሕ ጨንፈር ዕደላን ፕሮጀክትን ኢንጂነር ኣብርሃም በርሀ ብ31 ነሃሰ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ቀረባ መዓልታት ኣብ ኣስመራ ብሰንኪ ሓያል ንፋስ ዘሰነዮ ዝናብ ካብ 4 ክሳብ 5 መዓልታት ናይ ሓይሊ ኤሌክትሪክ ምቁራጽ ከም ዘጋጠመን ኣብ ዕለታዊ ምንቅስቓስ ጸቕጢ ከም ዝፈጠረን ጠቒሱ፣ ትካሎም ነቲ ጸገም ኣለልዩ ንምፍታሕ ቀትርን ለይትን ብዘይ ዕረፍቲ ክሰርሕ ምቕናዩ ኣብሪሁ። ኣብዛ ፍልይቲ ኩነታት እውን ዋላ እኳ ክራማት ሓሊፉ እዩ፣ ክራማት እውን ሓድሽ ኣይኮነን ንዓና፣ ግን እዛ ናይዛ ለንቅነ ግን ፍልይቲ ክረምቲ ክትበልናያ ካብ ሓቂ ዝረሓቐ ኣይኮነን። ምኽንያቱ ከቢድ ማይን ንፋስን ዘለዎ ስለ ዝኾነ፣ ዓማውል ክሳብ 4 5 መዓልቲ ኤሌክትሪክ ከይረኸቡ ብምቕናዮም ንሕና ኣየዕረፍናን፣ ሕማቕ ከኣ ስምዓና። ክረምታዊ ዝናብ ንቡር እዩ ዝበለ ኢንጂነር ኣብርሃም፣ እቲ ከፊኡ ዘሎ ኣብ ቀጽሪ ኣባይቲ ዝርከብ ኣግራብ ብንፋስ እናተነነወ ገመድ ኤሌክትሪክ ስለ ዝልሕጽጽ፣ ዝናብ ክሃርም እንከሎ ኤሌክትሪክ ናብ መሬት ብምልሓኽ ሓደጋ ከውርድን ምብታኽ ገመድ ከጋጥምን ምጽንሑ ብምብራህ፣ ህዝቢ ኣብ ቀጽሪ ቤቱ፣ ትካላት ድማ ኣብ ቦታ ስርሐን ዝርከብ ምስ ዓንዲ ኤሌክትሪክ ዝተራኸበ ኣግራብ ክቖርጽን ቀጻሊ ምክትታል ክገብርን ተላብዩ። ኣብ ካንሸሎ ዘለዉ ኣግራብ ነቲ ዋየር ኣብ መንጎ ጨናፍሮም ኣእትዮም፣ ቅድሚ እዚ ማይ ምህራሙ ሰይሰይ ከብሎም ይጽንሑ እሞ ይቕለጥ፣ ማይ ምስ ሃረሞ ከኣ ግራውንድ ይገብር። ንሱ ጥራይ ዘይኮነ፣ ሓደ ስላዕ፣ ሓደ ጨንፈር ይበትኮ ነቲ ዋየር። ካልእ ትራንስፎርመራት እውን ዝተበላሸዋ እውን ኣለዋ። ኣብ ውሑድ እኳ ይኹን እምበር፣ እቲ ዋየር፣ እዚ ኢንሱሌተር ምስ ነቕዐ፣ ናተን ይኹን ወላ ናይቲ መስመር ማይ ምስ ሃረሞ ሕጂ ሊክ ይገብር፣ ይልሑኽ። ምስ ለሓኾ ሕጂ ግራውንድ ይገብር። ኢንጂነር ኣብርሃም በርሀ ኣብ መወዳእታ፣ ብሰንኪ ጉድለት ኮርፖሬሽን ኤሌክትሪሲቲ ዝተበላሸወ ኤሌክትሮኒካዊ ንብረት ምስ ዝህሉ፣ ትካሎም ኣጻርዩ ክኽሕስ ግዴታ ከም ዘለዎ ኣነጺሩ። ብሰንክና ተቓጺሉ ክሓቱ ይኽእሉ እዮም፣ ክንዕረሎም ንኽእል ኢና። ብሰንኪ ናቶም እንተኾይኑ ከኣ ነጽንዖ ኢና፣ ኣለዉ ዘጽንዑ ኢንስፐክሽን ርእዮም ናትኩም እዩ እዚ ብሰንክኹም ይበሃል፣ ኣይንዕረሎምን ኢና። ስለዚ ኣፍልጦ ክህልዎ ኣለዎ እቲ ህዝቢ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣብ ምክልኻል ትሮፒካዊ ሕማማት ዘተኮረ ዓውደ ዘተ ካብ 28 ክሳብ 30 ነሓሰ ኣብ ከተማ ባጽዕ ወዲቡ። እቲ ዓውደ ዘተ ኣብቲ ዞባ ዝነጥፉ ሞያውያን ሕክምና ኣፍልጦኦም ኣብቶም ኣብ ሃገርናን ከባቢናን ዝኽሰቱ ትሮፒካዊ ሕማማት ንምብራኽ ዝዓለመ እዩ። ነቲ ዓውደ ዘተ ዝመርሑ ክኢላታት ትራኮማ፣ ብጸባ ዝመሓላለፍ ሕማም ቡርሶላ፣ ቢልሃርዝያ፣ ነፍሪ፣ ሕማም ዑብ ከልቢ፣ ደዌ ወይቦን ካልኦትን ትሮፒካዊ ሕማማት፣ ጠንቅታቶምን ሳዕቤናቶምን ከምኡውን ኣገባብ ምክልኻሎምን ፍወሰኦምን ዝምልከት ሰፊሕ መብርሂ ሂቦም። ኣባል ዞባዊ መወከሲ ሆስፒታል ጊንዳዕ ዶክተር ኣርያም መብራህቱ ኣብ ዝሃበቶ ሓበሬታ፣ ኣብ ሃገርና ንዝረኣዩ ሕማማት ንምክልኻል ዕቱብ ጻዕርታት ይካየድ እኳ እንተሎ፣ ምስ ምንቅስቓስ ህዝቢ ካብን ናብን ክኽሰቱ ዝኽእሉ ከም ዘለዉ ብምጥቃስ፣ ብኣጋ ቅድመ ምክልኻል ንምግባር እቲ ኣስተምህሮ ኣገዳሲ ከም ዝኾነ ገሊጻ። ኣብ ጨንፈር ሚኒስትሪ ጥዕና ሓላፊ ምክትታል ለበዳዊ ሕማማትን ምሕደራ ሓበሬታ ጥዕናን ኣቶ ወልደየሱስ በላይ ብወገኑ፣ እቲ ዓውደ ዘተ ብዓይነቱ ናይ ፈለማ ከም ዝኾነ ጠቒሱ፣ ገለ ካብቶም ሕማማት ብዙሕ ኣቓልቦ ዘይወሃቦም ስለ ዝኾኑ፣ ንቕሓት ንምብራኽ ናይ ምክትታል ስርሓት ንምክያድ ኣገዳስነቱ ዕዙዝ ከም ዝኾነ ኣነጺሩ። ኣብ ንኡስ ዞባ ከረን ብምትሕብባር ኩሎም ዝምልከቶም ኣካላት ኣብ ተምሃሮ ሻምናይ ክፍሊ ብዝተኻየደ ጽዑቕ ንጥፈታት ኣብ ውጽኢት ሃገራዊ መርመራ ናይ ልዕሊ 17 ሚእታዊት ዕብየት ከም ዝተመዝገበ ተገሊጹ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ዮሴፍ ዑቕባስላሴ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመተ ትምህርቲ 41.8 ሚእታዊት ዝነበረ መጠን ምሕላፍ ንምምሕያሽ ብዝተበግሶን ተሳትፎን ወለድን መምህራንን ብዝተገብረ ወፍሪ ናይ ሎሚ ዓመት ውጽኢት ናብ 59 ሚእታዊት ከም ዝበረኸ ኣብሪሁ። ካብ 13 ናይ ማእከላይ ደረጃ ኣብያተ ትምህርቲ እተን ሰለስተ 100 ሚእታዊት፣ ኣርባዕተ ልዕሊ 70 ሚእታዊት፣ ሰለስተ ድማ ልዕሊ 50 ሚእታዊት ክሕልፋ እንከለዋ፣ ዝተረፋ ሰለስተ ድማ ትሕቲ 50 ሚእታዊት ከም ዘመዝገባ ክፍለጥ ተኻኢሉ። ብውልቂ ድማ 29 ተምሃሮ ልዕሊ 90 ሚእታዊት ኣምጺኦም ኣለዉ። ተረኺቡ ዘሎ ውጽኢት ንዝለዓለ ጻዕርን ውጽኢትን ዘተባብዕ ምዃኑ ዝሓበረ መምህር ዮሴፍ፣ ኣብ መስርሕ ምምሃርን ምስትምሃርን ብሓፈሻ፣ ኣብ ተምሃሮ ሻሙናይ ክፍሊ ድማ ብፍላይ ዝፈጥሮ ድርኺት ቀሊል ከም ዘይኮነ ገሊጹ። ኣብ ንኡስ ዞባ ኸረን ካብ መዋእለ ህጻናት ክሳብ ካልኣይ ደረጃ 24,730 ተምሃሮ ኣብ 68 ኣብያተ ትምህርቲ ክመሃሩ ከም ዝሓገዩ ሰነዳት ቤት ጽሕፈት ሚኒስትሪ ትምህርቲ የመልክት። ማእከል ጥዕና መቐርካ ንኡስ ዞባ ሎጎ ዓንሰባ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት፣ ክንክን ቅድምን ድሕርን ሕርሲ፣ ከምኡውን ኣብ ምብራኽ ንቕሓት ሕብረተሰብ ኣተኲራ ዝምስገን ኣስተዋጽኦ ትገብር ከም ዘላ ሞያውያን ገሊጾም። ነርስ መወለዳን መብራህቱ የማነ ኣብ ዝሃቦ ሓበሬታ፣ ኣብታ ማእከል ጥዕና ዝወሃብ ክታበት ቆልዑን ነፍሰ ጾራትን፣ ከምኡውን ዝግበር ጥዕናዊ ጎስጓሳት ኣብ ምውጋድ ሃሳዪ ልምድታትን ምስራጽ ስነ ፍልጠታዊ ንቕሓትን ጽቡቕ ውጽኢት ይርከቦ ከም ዘሎ ኣብሪሁ። ምክትታል ቅድምን ድሕርን ሕርሲ ናይ ዝገብራ ኣዴታት ቁጽሪ ኣብ ጽቡቕ ደረጃ ከም ዝርከብ፣ ኣብ ትካል ጥዕና ዝሓርሳ ነፍሰ ጾራት ግን 30 ሚእታዊት ጥራይ ስለ ዘሎ፣ ገና ሓያል ስራሕ ከም ዘድልን መደባት ወጺኡ ክትግበር ምዃኑን እውን ሓቢሩ። ኮም ዝሰረቱ ከባብያዊ ጽሬት ንምስፋሕ እውን ምስ ምምሕዳር ንኡስ ዞባ ብምውህሃድ ኣብ 17 ዓድታት ንምትግባሩ መደብ ወጺኡ ከም ዘሎ ዝገለጸ ነርስ መብራህቱ፣ ምትሕብባር ሕብረተሰብ ክዓዝዝ ጸዊዑ። ኣብ ተመሓላለፍትን ዘይተመሓላለፍትን ሕማማትን ተገልገልቲ ቀጻሊ ኣስተምህሮታትን ጎስጓሳትን ከም ዝወሃብ ዝገለጸ ነርስ ተስፉ ገብረመድህን ብግዲኡ፣ ምኽሪ በዓል ሞያ ኣብ ምትግባር፣ ላምስያ ብግቡእ ኣብ ምጥቃም፣ ከምኡውን ንዝተዋህበካ መድሃኒት ብግቡእ ኣብ ምውሳድ ዘሎ ጸገማት ቀዳምነት ተዋሂቡ ክስርሓሉ ኣተሓሳሲቡ። ተገልገልቲ ብወገኖም ብዝወሃቦም ኣስተምህሮታት ኣብ ክታበት ህጻናትን ምክትታል ነፍሰ ጾራትን ዝምስገን ውጽኢት ተረኺቡ ከም ዘሎ ብምጥቃስ፣ ኩለን ነፍሰ ጾራት ኣብ ትካላት ጥዕና ንኽሓርሳ ዝሰላሰል ዘሎ ዕዮ ንምዕዋት ምስ ሞያውያን ክተሓባበሩ ዘለዎም ቅሩብነት ኣረጋጊጾም። ዝኸበርኩም ተኸታተልትና፣ ስዒቡ ዝቐርብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዜና ወጻኢ። ኣብ ሶርያዊት ኣውራጃ ኢድሊብ ከይካየድ ብዝስግእ ዘሎ ሓድሽ ውግእ ዝበዝሑ ቆልዑ ዝርከብዎም ኣስታት 1 ሚልዮን ሰባት ከይመዛበሉ ማዕከን ህጻናት ሕቡራት ሃገራት ስግኣቱ ገሊጹ። እቲ ማዕከን ቆልዑ ግዳይ ሞት፣ ጥሜትን ተመሓላለፍቲ ሕማማትን ክኾኑ ከም ዝኽእሉ ብኣግኡ ኣጠንቂቑ ኣሎ። ሰራዊት መንግስቲ ሶርያ ኣብታ ኣውራጃ ንዝንቀሳቐሱ ዕጡቓት ንምውጻእ ኲናት ክኸፍት ይዳሎ ምህላዉ ኣረዲኡ። በዚ ድማ ነበርቲ ናይታ ኣውራጃ ብተዛማዲ ዝሓሸ ጸጥታዊ ርግኣት ናብ ዘለዎ ከባቢታት ሓለብ፣ ሓማን ሑምስን ክሃድሙ ይዳለዉ ምህላዎም ተፈሊጡ። ሰራዊት ሶርያ ኣቐዲሙ ብዘካየዶ ስርሒታት ንዝሰፍሐ ከባቢታት ሃገሩ ካብ ሽበራውያን ናጻ ከም ዘውጽአ ዘመልክቱ ጸብጻባት፣ ኣውራጃ ኢድሊብ ግን ኣብ ትሕቲ ዕጡቓት ከም ዘላ የረድኡ። ሻብዓይ ዓመቱ ኣቑጺሩ ብዘሎ ውግእ ሶርያ ልዕሊ 400,000 ሰባት ከም እተቐትሉን ሚልዮናት ከም እተመዛበሉን ይግለጽ። በቲ ውግእ ቢልዮናት ዶላር ዝግመት ንዋታዊ ዕንወት ክወርድ እንከሎ፣ ልዕሊ 2 ሚልዮን ቆልዑ ድማ ካብ ትምህርቲ ቦኺሮም ኣለዉ። ነቲ ቅልውላው ንምዕራፍ ዝተኻየደ ኣህጉራውን ዞባውን ፈተነታት ዛጊት ክዕወት ከም ዘይከኣለ ይፍለጥ። ኣብ ሪፓብሊክ ደቡብ ኣፍሪቃ ከባቢታት ከተማ ሰዌቶ ኣብ ዝሓለፈ መዓልታት ጽልኢ ወጻእተኛታት ብዝጠንቁ ናዕብን ዝምታን ኣብ ልዕሊ ወጻእተኛታት ተቐማጦ እቲ ከባቢ ጉድኣት ከም ዝወረደ፣ ብወጻእተኛታት ዝውነን ሓያሎ ትካላት ድማ ከም እተዘምተ ከም ዝዓነወ ተቓሊሑ። በቲ ግጭት ሰለስተ ሰባት ከም እተቐትሉን ካልኦት ሓያሎ ከም ዝቖሰሉን እዩ ዝግለጽ ዘሎ። ነበርቲ ናይቲ ከባቢ ብወጻእተኛታት ዝውነን ትካላት ግዜኡ ዘሕለፈ ኣቕሑ ከም ዝሸጠሎም ድሕሪ ዘቕረብዎ ክሲ፣ እቲ ናዕቢ ከም ዝተወልዐ ማዕከናት ዜና ኣቃሊሐን። እንተኾነ ግን ግዳይ ዝኾኑ ወነንቲ ትካላት ንማዕከናት ዜና ኣብ ዝሃብዎ መግለጺ ኣባላት ጸጥታ ነቲ ብቐጻሊ ዘቕርብዎ ስምዕታ እዝኒ ከም ዘይህብዎ ብምሕባር እዚ ግዚኡ ዘሕለፈ ኣቕሑ ናይ ምሻጥ ክሲ ካብ ሓቂ ዝረሓቐ ምዃኑ ገሊጾም። ኣብ ደቡብ ኣፍሪቃ ዘሎ ልዑል መጠን ሽቕለት ኣልቦነት ዜጋታት እታ ሃገር ኣብ ልዕሊ ወጻእተኛታት ዘለዎም ጽልኢ ከም ዝዓርግ ገይርዎ ከም ዘሎ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ብመሰረት ስታቲስቲካዊ ጸብጻብ ደቡብ ኣፍሪቃ ሓደ ካብ ኣርባዕተ ዜጋታት እታ ሃገር ኣብ መንእሰያት ድማ ልዕሊ 40 ሚእታዊት ብሽቕለት ኣልቦነት ከም ዝሳቐ ይፍለጥ። 50 ሚልዮን ህዝቢ ኣብ ዘለዋ ደቡብ ኣፍሪቃ ሓደ ካብ 10 ሰባት ስደተኛ ምዃኑ ጸብጻባት የነጽሩ። ካናዳ ኣብ ዝተመሓየሸ ንግዳዊ ስምምዕ ናፍታ ንምፍራም ምስ ኣሜሪካን ሜክሲኮን ከተካይዶ ዝቐነየት ርክባት ብዘይ ፍረ ተበቲኑ። እቲ ርክብ ኣብ መንጎ እተን ሃገራት ዝጸንሐ ፍልልይ ከጽብብ ስለ ዘይከኣለ ፍረ ከም ዘይተረኽቦ ዝሓበረ ፕሬዚደንት ዶናልድ ትራምፕ ካናዳ ነዚ ሓድሽ ስምምዕ ክትርዕሞ ናይ ሰለስተ ኣዋርሕ ዕድል ሂብዋ ኣሎ። ኣሜሪካን ሜክሲኮን ነቲ ንግዳዊ ስምምዕ ብዝተመሓየሸ መልክዑ ንምቕጻል ኣብ ዘኽእል ክልተኣዊ ምርድዳእ ኣብ ዝሓለፈ 29 ነሓሰ ከም ዝበጽሓ ዝፍለጥ ኮይኑ፣ ካናዳ ኣብ ውሽጢ እዚ ተዋሂብዋ ዘሎ ናይ ግዜ ገደብ ምስ ዘይትጽንበሮ ጠቕሊላ ክትወጽእ ምዃና ፕሬዚደንት ዶናልድ ትራምፕ ኣጠንቂቑ ኣሎ። ይኹን እምበር ምስ ክልቲአን ሃገራት ብተናጸል ርክብ ከተካይድ ዝጸንሐት ካናዳ ነቲ ዝተመሓየሸ ንግዳዊ ስምምዕ ክትጽንበሮ ከም እትኽእል ኣሚታ ኣላ። ፕሬዚደንት ትራምፕ ካናዳ ነቲ ስምምዕ እንተነጺጋቶ ኣብ ልዕሊ ኣብ ሃገሩ ክትልእከን ዝጸንሐት መካይን ወሰኽ ታሪፍ ከም ዝውስን ምሕባሩ ይፍለጥ። ኣሜሪካ እቲ ኣብ 1994 ዝተኸተመ ስሉሳዊ ስምምዕ ናፍታ ክሳራ ከም ዘስዓበላ ብምሕባር ደጊሙ ክኽለስ እያ ክትጽውዕ ጸኒሓ። ብ31 ነሓሰ ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ሰልፈኛታትን ብዝተወልዐ ግጭት ኣስታት 250 ሰባት ቆሲሎም። እቲ ኣብ ወሽመጥ ቃዛን ምዕራባዊ ገማግምን ዝተወልዐ ግጭት ኣባላት ጸጥታ እስራኤል ንዝካየድ ዝነበረ ሰላማዊ ሰልፊ ንምግታእ ጎነጻዊ ስጉምቲ ድሕሪ ምውሳዶም ከም ዝሰዓበ ናይ ቀረባ ተዓዘብቲ ሓቢሮም። ሰልፈኛታት ኣንጻር ፖሊሲታት እስራኤል ብሓፈሻ ምስፍሕፋሕ ሰፈራታት ድማ ብፍላይ ተቃውሞም የስምዑ ምንባሮም ተፈሊጡ። እቲ ግጭት ኣብ እቲ ከባቢ ንዝጸንሐ ጸጥታዊ ወጥሪ መሊሱ ኣጋዲድዎ ከም ዘሎ ተገሊጹ። ሓይልታት ጸጥታ እስራኤል ካብ ዝሓለፈ ወርሒ መጋቢት ኣብ ልዕሊ ፍልስጤማውያን ሰልፈኛታት ብዘካይድዎ ዘለዉ መጥቃዕታት 170 ሰባት ከም እተቐትሉ ጸብጻባት ይጠቕሱ። ጃፓን ነፈርቲ እትስከም ዓባይ መርከብ ናብ ማያት ፊሊፒንስ ልኢኻ። ዕላማ እዚ ካብ ሎሚ 1 መስከረም ጀሚሩ ንሓሙሽተ መዓልታት ዝጸንሕ ተልእኾ ወተሃደራዊ ዝምድና ክልቲአን ሃገራት ንምድንፋዕ ምዃኑ ተገሊጹ። ይኹን እምበር እቲ ተልእኾ ብጉዳይ ባሕሪ ደቡብ ቻይና ንዘሎ ምፍሕፋሕ ከየጋድዶ ተንተንቲ ስግኣቶም ይገልጹ ኣለዉ። ብጉዳይ እቲ ማያዊ ኣካል ምስ ፊሊፒንስን ካልኦት እጀታ ከም ዘለወን ዝምጉታ ሃገራትን ዘይተቓደወት ቻይና ነዚ ብጃፓን ዝተወስደ ስጉምቲ ተቃውሞኣ ክትገልጽ ከም እትኽእል ይእመት ኣሎ። እታ መርከብ ንተመሳሳሊ ዕላማ ናብ ኢንዶኔዥያ፣ ሲንጋፖር፣ ስሪላንካን ህንድን ከተምርሕ መደብ ኣሎ። ትካላት ስለላ ቻይና ኣብ ማሕበራዊ መራኸቢታት ናይ ሓሶት ገጻት ብምኽፋት ኣብ ስለላዊ ንጥፈታት ዝዋፈሩ ኣሜሪካውያን ኣብ ምምልማል ተዋፊረን ኣለዋ ክብል ላዕለዋይ በዓል መዚ ጸረ ስለላ ኣሜሪካ ከሲሱ። እቲ ላዕለዋይ በዓል መዚ ምስ ሮይተርስ ኣብ ዝገበሮ ቃለ መሕትት ትካላት ስለላ ቻይና ብቐንዱ ኣብቲ ብማይክሮሶፍት ዝውነን ናይ ሽቕለት መናደይ ማሕበራዊ መራኸቢ ሊንከዲን ናይ ሓሶት ገጻት ብምኽፋት መንግስታውን ቁጠባውን ምስጢራት ክረኽቡ ዓቕሚ ንዘለዎም ኣሜሪካውያን ንምምልማል ዓሊመን ክሰርሓ ምጽንሐን ሰብ መዚ ጸጥታ ድማ ስጉምቲ ክወስዱ ጻውዒት ቀሪቡ ከም ዘሎ ኣነጺሩ። ሊንከዲን ኣሰር ፌስቡክን ትዊተርን ብምኽታል ኣብ ስለላዊ ንጥፈታት ንዝተዋፈሩ ናይ ሓሶት ገጻት ኣብ ምህዳን እጃሙ ከበርክት ድማ እቲ ኣሜሪካዊ በዓል መዚ ጸዊዑ ኣሎ። ሰብ መዚ ማሕበራዊ መራኸቢታት ሊንከዲን ብወገኖም ነቲ ብኣሜሪካዊ በዓል መዚ ዝቐረበ ክሲ ኣመልኪቱ ኣብ ዝቐረበሎም ሕቶ ልዕሊ 40 ብመገዲ እቲ ማሕበራዊ መራኸቢታት ኣብ ምምልማል ኣባላት ፖለቲካዊ ሰልፊ ተዋፊረን ዝነበራ ናይ ሓሶት ገጻት ከም ዘደስከሉ እኳ እንተገለጹ፣ እተን ዝደስከላ ገጻት ግን ናይ ቻይና ምዃነንን ዘይምዃነንን ካብ ምግላጽ ተቖጢቦም ኣለዉ። ኣቐዲመን ጀርመንን ብሪጣንያን ንቻይና ተመሳሳሊ ክሲ ኣቕሪበናላ ምንባረን ጸብጻባት ይሕብሩ። ሓፈሻዊ ዜና በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ደሓን ዋዕሉ።